ሰላም ሰላም ዞም ደቀይ፣ ሰላም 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 ንዓኻትኩም ይኹን ዞም ደቀይ። ከመይ ውዒልኩም? ሎማዓንቲ ድማ እዘን ዝስዕባ ሓደሽቲ ፍሉያት ፊደላት ሒዘልኩም መፅየ ኣለኹ ዞም ደቀይ። እዘን ሓደሽቲ ፍሉያት ፊደላት። Good። ንሳተን ድማ እዘን ዝስዕባ እየን። እዚኣተን ከምዚ ኢልና ከዓ ከነንብበን ኢና። እዚኣ ምኸምፃ ቁ፣ ቁይ፣ ቋ፣ ቆ። ተመሳሰልቲ እየን ምስተን ቅድሚአን ዝነበራ ቁይ፣ ቁይ፣ I mean፣ ቁ፣ ቁይ፣ ቋ፣ ቆ ኢልና ተማሂርና ነርና። እዚአን ከዓ ቆ። እዚአን ናይ ቀ ድምፂ ዘለወን ቁ፣ ቁይ፣ ቋ፣ ቆ። እስከ ንድገመን ብሓንሳብ። ቁ፣ ቁይ፣ ቋ፣ ቆ። Make sure ፈላሊና ንፍለጦ ነቲ ናተን ድምፅታት ማለት እዩ። ፈላሊና ናይ ነፍሲ ወከፈን ድምፂ ክንፈልጦ ንፈትን። እዚኣ ቁ፣ ቁይ፣ ቋ፣ ቆ። ፈላሊና ድማ ክንመሃረን ኢና፣ ከነንብበን ኢና፣ ኣብነት ክንሰርሓለን ኢና፣ ክንፅሕፈን ኢና ድማ እዞም ደቀይ። So ፒሮኹምን ወረቐትኩምን ሒዝኩም ነዚኣተን ፕራክቲስ ክትገብርወን እላበወኩም እዞም ደቀይ፣ as usual። ቁ፣ ቁይ፣ ቋ፣ ቆ። ኣብዚ ላትኩም ከመይ ኢልና ኢና ነንባ እዚኣ? ቁ፣ ቁ። ኣብዚኣ ብእንግሊሽ ድማ ቁ፣ እ፣ ቁ፣ እ፣ ቁ፣ እ፣ እ ዝብል ድምፂ ኣለዎ። እ ዝብል ድምፂ እዩ ዝረትዕ። ኣብዚ ድማ ቁ፣ ቁ። እንታይ ኢለኩም? ቅው ኢልኩም ኣይተንብብዎ። ድምፃ ክትቅይር እያ። ከም ሓንቲ ፊደል ክኾና ኣለዎን። ቁ፣ ቁ። ብራውታት። So ቀፂልና እምበኣር ኣስዒብና ከመይ ጌራ ከም ትፀሓፍ እዛ ፊደል እዚኣ ክንመሃራ ኢና። ከመይ ጌራ ከም ትፀሓፍ ክንመሃራ ኢና። Let me change this color። እዚ ሕብሪ እዚ ክቕይሮ እየ። እዚ ሕብሪ እዚ ክቕይሮ እየ። ኦኬ። ወይ ድማ ካብዚ ድሙቕ ናብ ቁሩብ ብርሃን ከብላ እየ። ኦኬ፣ ማሳሰላ ክኽእላ ክመሳሰላለይ ስለ ዝደለኹ እየ። እዚኣ እዛ ፊደል ንመሃራ። ግን መጀመርታ እስኪ ብኸምዚ ንርኣያ። ብኸምዚ ንርኣያ። መጀመርታ እንታይ ኢለኩም? እዚኣ ድማ ከም መሓዙታ ማለት እዩ። The same pattern እዩ ፎሎው ዝገብር። እዛ ፊደል እዚኣ፣ እዚኣ ማለት እዩ። እዛ ፊደል እዚኣ ቀ እያ፣ ምሽ? ኣብ ዝሓለፈ ተማሂርናያ ኣለና። ቀ፣ ከምኡ እውን ከም ናይዚ ስፔሻል ካራክተር ኮይና እውን መፅያ ኣላ። ቁ፣ ቁይ፣ ቋ፣ ቆ ዝብል ተማሂርና ኣለና ኣብ ዝሓለፈት ቪድዮ። So እዚኣ እንታይ እያ? ቀ እያ። ቀ። እዚኣ ምስ ተወሰኸታ ድማ፣ እዚኣ ኣብ ላዕሊ ምስ ተወሰኸታ እንታይ ትኸውን? ቀ ትኸውን። ፊደል ቀ። እዚኣ ቀ ነይራ፣ ናብ ምንታይ ቀይርናያ? ናብ ፊደል ቀ ቀይርናያ። ነዛ ቀ ድማ ናብ ዝተፈላለያ፣ ናብዘን ኣርባዕተ ካራክተርስ ማለት ፍሉያት ካራክተር ዘለዋ ናብአን ክንለዋውጣ ንኽእል ኢና። So እዚኣ መጀመርታ እዚኣ ንገብረላ፣ ምስዛ ላዕለወይቲ ምስ ተጋጣጠማ እንታይ ዝብል ድምፂ ይፈጥራ? ኩለን እዘን ኣብ ዘለዋ ሕንፃፃት ድየን ዋላ ቀለቤት ድየን ተደማሚረን፣ እዛ ቃል እዚኣ ቅው፣ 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 ቁ፣ ቁ ይበሃላ ማለት እዩ። ቁ። እስከ ፕራክቲስ ግበርዎ። ቁ፣ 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 ቁ ከም ዝብል ድምፂ ኣለዎ። ብፅቡቅ ጌርኩም እንተ ደኣ ሰሚዕኩምኒ፣ ፅቡቅ ገይረ የድምፃ ኣለኹ። ከምኡ ጌርኩም ከተድምፅዋ ድማ ተስፋ ገብር። ቁ፣ ቁ፣ ቁ እና ነድምፃ። ብራቮታት። ቀፂለ ድማ ናብታ ካልኣይቲ ዘላ ድማ ክንከይድ ኢና። እሳ ድማ እዛ ትስዕብ፣ እዛ ንሪኣ ዘለና እያ። እታ መበል ካልኣይቲ እንታይ እያ ትንበብ? ቁይ፣ ቁይ። ከምዚ ፅሒፈዮ ዘለኹ ማለት እዩ። ሪመምበር፣ ኩሉ ግዜ እዘን ክልተ ፊደላት ብሓንቲ ፊደል ኢና ኣብዚ ኣጠቓሊልናየን ዘለና። ብሓንቲ ፊደል እየን ተጠቓሊለን ዘለዋ። ስለዚ ቁይ ክብል ከለኹ ኣብዚ ሲ ናታ ድምፂ ናይዚኣ ማለት እዩ። ቁይ እዚአን ናይዚኣ ድምፂ እየን። ዋላ እዛ ብእንግሊዝ ፅሒፈያ ዘለኹ ቁይ ዝብል ፅሕፈት ነዚኣ እዩ ዘመልክት ማለት እዩ። ነዚኣ እዩ ዝሕብር። ቁይ፣ ቁይ፣ ቁይ። እዚኣ ድማ ልክዕ እንታይ ዝበሃል፣ ከምታ ዝሓለፈት እንታይ ዝበሃል ከእትወላ እየ። ሕንፃፅ ኣብ ላዕሊ ክገብረላ እየ። ቀ ክትከውን ማለት እዩ። እዚኣ ከልግሳ እሞ፣ እዚኣ ከልግሳ፣ እዚኣ እውን ንግዚኡ ከልግሳ። ሶ ቀ ነይራ፣ እዚኣ ምስ ወሰኽኩላ ቀ ኮይና። ቀ። እዛ ሲምቦል እዚኣ ንሪኣ ዘለና፣ እዚኣ፣ እዛ ሲምቦል እዚኣ ምስ ተደመረታ ግን እንታይ ትኸውን? ቆ። I mean፣ ቁይ ትኸውን። ቆ፣ ተጋግየ። ቁይ ትኸውን። ቁይ። እዚኣ እያ ናብ ቀ ነይራ፣ ቁይ ትቕይራ ዘላ እዚኣ እያ። ስለዚ ኣቃሊልና ኣይንሪኣን ኢና ማለት እዩ። ድምፂ ትቕይር እያ እዚኣ። ቁይ፣ ቁይ። እዚኣ L ሼፕ ድማ ኣብዚኣ ከምዚኣ ኢና ንገብራ። ሕራይ ቁይ ትንበብ። እዛ ፊደል እዚኣ እንታይ ትንበብ? ቁይ፣ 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 ቁይ። የስ። ኦኬ፣ ንቐጽል ድማ ናብታ መበል ሳልሰይቲ ካብኣተን ማለት እዩ። እዚኣ እንታይ እያ? ፊደል ቋ እያ። ቋ። ከመይ እያ ትንበብ? በዘን ክልተ ፊደላት እዚአን ቅ፣ ዋ፣ ወይ ድማ ብእንግሊሽ ቋ፣ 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 ቋ ተባሂላ እያ ትንበብ። ቋ። ድምፀይ ስምዕዎ። ቋ፣ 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 ቋ። እዚኣ ድማ ከመይ ጌርና ኢና ንሰርሓ? መጀመርታ ቀ ኢና ንሃንጽ። ቀ፣ ፊደል ቀ ንሃንጽ። ፊደል ቀ ምስ ሃነጽና ናብ ቀ ንቐይራ። ንሳ ድማ ቀ ከምዚ ጌርና ናብ ቀ ንቐይራ። ቀ ምስ ቀየርናያ ነታ ቀ ኣብ ድኳ ወይ ኣብ ጠረጴዛ ኮፍ ምስ ኣበልናያ ድማ እንታይ ትኸውን? እዚኣ ቋ ትኸውን። ቋ፣ ቋ፣ ራእይዎ? ቅ፣ ቋ፣ ቋ፣ ቅዋ ኣይትበልዋ ኢኹም። ቋ፣ ቋ። ብሓንቲ ሓደ ድምፂ ዘለዎም። ቋ፣ ቋ። እሲ ነዚአን ንኽልቲአን ተኪኣ ኣብዚ ዘላ ማለት እዩ። ሶ ብኢድና ምፅሓፍናያ ድማ ነዚ ትመስል። ብራቮታት፣ ፕራክቲስ ግበርዎ። ደድሕረይ ክትፅሕፉ መቸም ተስፋ ገብር። ኣዝ ዩዥዋል፣ ኩሉ ግዜ ይነግረኩምን እየ፣ ፒርኹምን፣ ወይ ርሳስኩምን፣ ወረቐትኩምን፣ ወይ ጥራዝኩምን እንዳበልኩ ኣየዘክረኩምን እየ። ባዕልኹም ሪስፖንስብል ኮንኩም፣ ክትፅሕፉ ኣለኩም እዞም ደቀይ። እዚኣ ድማ እታ ናይ መወዳእታ ቆ፣ ቆ። እስከ ስምዑኒ። ቆ፣ ቆ ኣትንበብ። ከምዚ ቆ፣ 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 ቆ ትንበሃል ማለት እዩ። ቆ፣ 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 ቆ። ንበይና ግን ቆ ትንበብ። ቆ፣ ቆ ከምዚ ኢላ ትንበብ እዞም ደቀይ። ሪመምበር፣ እዚኣ ድማ ክንፅሕፋ ከለና፣ ተባሂልና ነርና ኢና ቅድሚ ሕጂ። መጀመርታ እንታይ እዩ? እዚኣ ቀ ንሃንፅ። ቀ፣ ቀ ንሃንፅ። እዚኣ ቀ ምስ ሃነፅና፣ እንታይ ንገብረላ? ኣብ ልዕሊኣ፣ ሕንፃፅ ንገብረላ። እንታይ ንክትከውን? ቀ ንክትከውን። ፊደል ቀ ንክትከውን። ፊደል ቀ እዚኣ። ፊደል ቀ ምስ ኮነት ድማ እዚኣ ንገብረላ ቁ ትኸውን። ቁ፣ ካብ ፊደል ቀ፣ ቀ ናብ ቁ ቀየርናያ። እዚኣ ድማ ኤ ዝብል ሳውንድ ኣለዋ ኢልና ኢና። ኤ ዝብል ሳውንድ እዩ ዘለዋ። ቫወል ኤ ዝብል ኣሎ። ንሱ ምስ ገበርና ኣሎ ቁ ነበረት፣ ቁ ትኸውን ማለት እዩ። ቁ። ሶ ነዚኣ ድማ፣ ነዛ ፊደል እዚኣ ፈጢርና ኣለና። ሶ ዘክርዋ፣ እንታይ ትበሃል? ቁ። ድገምዋ፣ ድገምዋ። ቀጺልና እዘን ኣርባዕቲአን ዝተምሃርናየን ፊደላት፣ ፍሉያት ፊደላት ድማ ኣብ እንታይ ዝበሃል ክንሪኣ ኢና፣ ኣብ ቃላት ክንሪአን ኢና። ቃላት ሰሪዕና ክንሪአን ኢና። እዚአን ድማ ከምዚ ጌርና ከነንብበን ኢና። ቋ፣ ቋ፣ ን፣ ቋ። ቋንቋ፣ ቋንቋ፣ ቋንቋ። ቋ፣ ን፣ ቋ። ቋንቋ፣ ቋንቋ። ከምዚ ኢልና ነንብቦ። እዚኣ ድማ መ፣ ቋ፣ ዮ፣ ቁይ። እሲ፣ ኩሉ ግዜ ክንፅሕፍ ከለና ከዘክራ ዝደሊ እቲ ንሰምዖ ኢና። ኣብ ትግርኛ፣ unlike English or other languages፣ ናናቱ፣ ፋንዳሜንታል ራይቲንግ ኣለዎ። ኣብ ትግርኛ ግን እቲ ትሰምዖ ልክዕ ኢኻ ትፅሕፎ። ሶ ንዕኡ ኩሉ ግዜ፣ እንታይ ዝበሃል ንግበር፣ ንዑ ነቋምት ኩሉ ግዜ። መ፣ ቋ፣ ዮ፣ ቁይ፣ ቁይ፣ ቋ፣ I mean፣ ቋ፣ ቁይ እያ እዚኣ። መቋ፣ ዮ፣ ቁይ። መቋ፣ ዮ፣ ቁይ። መቋዮቁይ፣ መቋዮቁይ። እዚኣ ድማ እንቋቑሖ። እንቋቑሖ ድማ ከመይ ኢልና ነንብባ? እን፣ እን፣ ክልቲኤን ራእይወን እዚአን። እን፣ ቋቁ፣ ሖ። ቋ፣ ቁ፣ ሖ። ቋ፣ ቁ፣ ሖ። ቋ፣ ቁ፣ ሖ። እን፣ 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 ቋ፣ ቁ፣ ሖ ኢልና ነንብቦ። ሓራይ? ከምዚ ኢልና ነንብቦ ማለት እዩ። እዚኣ ድማ ሑ፣ ቆ። ሑቆ። ሑ፣ ቆ ኢልና ነንብባ። ሑቆ። ሑቆ። ሑ፣ ቆ፣ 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 ሑቆ። ቆ፣ ቆ፣ ሑቆ። ቆ፣ ቆ፣ ሑቆ። ቆ፣ ቆ፣ ሑቆ። እንቋቑሖ። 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 ግርም፣ ግርም ዞም ደቀይ። ኩሉ ግዜ ፕራክቲስ እዩ። ስለዚ ነዘን ስፔሻል ካራክተርስ ኣብዛ ቪድዮ እዚኣ ወዲእናየን ኣለና። ቪድዮ 4 ማለት እያ ናይዘን። ነዘን ኣርባዕተ ቪድዮታት ክትርእይወን ደጋጊምኩም ድማ ፕራክቲስ ክትገብርወን እየ ዝላበወኩም። ሓንቲ መዓልቲ ምርኣይ እኹል ኣይኮነን፣ ክትደጋግሞ ኣለካ። ዋላ ንዓና ዓበይቲ ኮይንና እቲ ፊደላትና ንርስዖ ኢና። ኣነ እዚታት ብእውነት ሕጂ ምስ ዓበኹ እየ ማስተር ገይረ እየ ክብለኩም እኽእል እየ። ብግቡእ ዝመሃረኒ ኣይነበረንን፣ ግን ኣነ ድማ ናተይ ተገዳስነት ኣይነበረንን ክፈልጦም። ግን ኣገዳሲ እዩ፣ ኣገዳሲ እዩ። ኩሎም ፊደላት ማስተር ተዘይጌርካዮም እቲ ትደልዮ ቋንቋ ክትመልኮ ወይ ክትጽሕፎ ኣይትኽእልን ኢኻ። ስለዚ ኩሉ ግዜ ሓደራ ዝብለኩም ኣንብቡ፣ ኣንብቡ፣ and practice ድማ ግበሩ። ሕራይ? ግርም ዞም ደቀይ። መ፣ ቋ፣ ዮ፣ ቁይ ኢለያ እዚኣ። ኦኬ። ቀጺለ፣ ቀጺለ ኩሉ ግዜ እንታይ እዩ? ሪቫይዝ። ንዝተምሃርካዮ ሪቫይዝ ክትገብር ጽቡቕ እዩ። ንዝተምሃርካዮ ሪቫይዝ ክትገብር፣ ስፔሻሊ ነተን ፊደላት ከዘክረኩም ስለ ዝደልየ። ሶ እዚኣ ኩለን ናብዚ ምጽኤ፣ ኩለን እሞ ናብዚ ከምጸን ዘን ሰርክልስ፣ እዚአን ኣብዚ ገይረ፣ ብሓንቲ ሰርክል ገይረ ክደግመን እየ ንኩለን፣ ንኩለን ክደግመን እየ። ኦኬ፣ ብራቮታት። ሶ እዚኣ እንታይ እያ? ቁ፣ ቁይ፣ ቋ፣ ቆ። ቁ፣ ቁይ፣ ቋ፣ ቆ። ቁ፣ ቁይ፣ ቋ፣ ቆ። በዚአን ገይረ ክሰናበተኩም። ናይ መወዳእታ ቁ፣ ቁይ፣ ቋ፣ ቆ። ንፉዓት ዞም ደቀይ፣ ሰሰናዩ፣ ጠጥዑሙ፣ ጸጽቡቑ ንዓኻትኩም ዞም ደቀይ። Have a good one.